ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ብዘለኹም ሰላምን ጥዕናን እናተመነኹ፣ ንሎሚ እውን ጠቅሚ ዝበልኩ ንእሽተይ ቪድዮ ሒዘ መፂና ኣለና። ሰላም ምክትታል። ምናልባት ብዙሕ ግዜ ብዛዕባ ዳታ ንፅገም ኢና፣ ብዛዕባ ባተሪ እውን ናይ ቴሌፎን ንፅገም ንኸውን ማለት እዩ። ቴሌፎንና ቅልጢፍ ባተሪ ይውድእ፣ ቀልጢፉ የሸግረና ይኾን። ነዚ መፍትሒ ድማ ሓንቲ ከርእየኩም እዩ ማለት እዩ። ነዚ እምበኣር፣ ነዚ ንምርኣይ ድማ ምንታይ ንኣቱ? ኩሉ ግዜ ኣብ ሰቲና ንኣቱ። እንተኾነ ቴሌፎን ክንዕሪ ከለና ብዝያዳ ኣብ ሰቲና ንኣቱ። ኣብ ሰቲን ኩላትና ንፈልጦ ሰቲን፣ ምናልባት እዛ ምልክት ዝገብርላ ዘለኹ እዚኣ ሰቲን ዘይንፈልጦ ተሃሊና፣ ምናልባት መብዛሕትና ስለ ንፈልጦ ግን ፀገም የብሉን ማለት እዩ። ኣብኡ ምስ ኣተና እዚ ብዙሕ ነናቱ ታሽሙ ኣለዎ፣ ግን ኣብዚ በይ ንኣቱ ሽዑ ብታሕቲ ከም ነነን ወይ ኣንድሮይድ ወላ ኣይፎን ወይ ከዓ ካልኦት ቴሌፎናት እውን ክትጥቀሙ ትኽእሉ ኢኹም። ክፈላለ ይኽእል ነናቱ ታሽሙ ማለት እዩ። ግን ንዓና ተድልና ሕጂ እዚኣ ኣብያ ኣፕስ ትብል ዘላ ኣብዚኣ ንኸይድ። ተድልና ዘላ ኣብዛ ኣፕስ ትብል ዘላ፣ ኣብዚኣ ኣፕስ ትብል ዘላ እዚኣ ማለት እዩ። ኣበይ? ኣብኣ ክሊክ ንግበር። እዛ ምልክት ዝገብረላ ዘለኹ ኣብኣ ክሊክ ንግበር። ሕጂ ኣብዚኣ ክሊክ ምስ ገበርና፣ ኣብዚኣ ድማ፣ ኣብዛ ሕጂ ምልክት ዝገብረላ ዘለኹ፣ በዚ ላዕሊ ዘላ ሰለስተ ነጥቢ ዘላ ምልክት ዝገብረላ ዘለኹ፣ ኣብኣ ክሊክ ንገብር ማለት፣ ኣብኣ ንጥውቕ። ኣብኣ ምስ ጠወቕና፣ ኣስተውዒልና ሕጂ እውን ኣብ ሰለስተ ዓይነት መፅእ ኣሎ ብዚ። ሰለስተ፣ ኣብዛ ካልኣይ ዘላ ሕጂ ስፔሻል ኣክሰስ ትብል ዘላ፣ ኣብኣ ክሊክ ንገብር። ኣብዛ ስፔሻል ኣክሰስ ክሊክ ምስ ገበርና ሽዑ፣ ኣብዛ ስፔሻል ኣክሰስ ክሊክ ምስ ገበርና፣ እዚ ብዙሕ ክመፀና እዩ ማለት እዚ ነናቱ ታሽሙ ኣለዎ፣ ነናቱ ትርጉም ኣለዎ። ንዓና ተድልየና ዘላ ሕጂ ግን፣ ዓይነት ተድልየና ዘላ እዚኣ ምልክት ዝገብረላ ዘለኹ፣ እዛ ምልክት ዝገብረላ ዘለኹ፣ እዚኣ ምልክት ዝገብረላ ዘለኹ፣ እዚኣ ኣፕ ዛት ካን ኦልዌይስ ዩዝ ዳታ ትብል ዘላ፣ ንሳ ተድልየና ማለት እዩ። ስለዚ ኣብኣ እንታይ ንገብር? ኣብኣ ክሊክ ንገብር፣ ኣብኣ ንጥውቕ ማለት እዩ። ሕጂ ኣብኣ ምስ ጠወቕና ልክዕ ከምዚ ክመፀልና ማለት እዩ። ንሃና ዘሎ ኣፕሊኬሽን ብዙሕ ነገር ክመፀልና እዩ። ኣብዚ ዘሎ ሽዑ እዚ ማለት እያ። እዚኣ ሕጂ እዚኣ ተወሊዓ ዘላ እዚኣ ኦፍ ክንገብረሉ ኣለና፣ ክነጥፍኣ ኣለና። እዚ ተወሊዑ ዘሎ ብሉክ እዚ ክነጥፍኦ ኣለና ማለት እዩ። ብምሉእ ዘሎ እዚ ክውላዕ የብሉን ማለት እዩ። ብምሉእ ኣብ ዘሎ ናትና ኣፕሊኬሽን ኩሉ ክጠፍእ ኣለዎ። እዚ እንተ ጠፊኡ፣ እዚ ጠፊኡ ኣሎ። እንተ ዝተወሊዑ እንተሃልዩ ግን እቲ ባተሪ ይሰርሕ ኣሎ ማለት እዩ። ባተሪ ይሰርሕ እንተሃልዩ፣ ሶ ክበላሸወና ማለት እዩ። ቀልጢፉ እውን ውዳእና ማለት እዩ። ብምሉእ ኣብ ዘሎ ተወሊዑ ዘሎ እዚ እንታይ ንገብሮ ኣለና ማለት እዩ? እዚ እንታይ ክገብሮ ኣለና? ኦፍ ንገብሮ። ብምሉእ እዚ ኦፍ ንገብሮ። ስለዚ እዚኣን ከምዚኣ ጌርና ኦፍ ምስ ገበርናየን፣ ኦኬ፣ እቲ ዘለኩም ናትኩም ከዓ፣ እቲ ዘለኩም ናትኩም ኩሉ ማለት እዩ። እቲ ዘለኩም ወዲኣን ኣላ ሕጂ። እተን ዘለዋ ኣጥፊኤን ኣለኹ። ስለዚ ሕጂ ናተይ ዳታ፣ ናተይ እቲ ባትርን እንታይ ይኹን ማለት እዩ? ይፈኩስ፣ ይበልፅ። ዝያዳ ከዓ እንታይ ይኹን ማለት እዩ? ይብርትዕ ማለት እዩ። ኣብዚ እንታይ ይኸውን ብሓፂሩ ከምዚ ቀልጢፋ ኣይውዳእናን፣ ቀልጢፉ ኣይንሽገርን ዝኾነ ባተሪ ማለት እዩ። ዳታ እውን ብዙሕ ኣይደኽመናን ማለት እዩ። ካልእ ካብዚ ካልእ ተወሳኺ፣ ካልእ ናይ ባተሪ፣ ካልእ ተወሳኺ ናይ ባተሪ ሓደ መድሃኒቱ ከዓ እንታይ እንተኢልኩምና፣ ኣብዚ ሰቲን ኣቲና ከዓ፣ ኣብ ሰቲን ምስ ኣተና ልክዕ ማለት እዩ ባተሪ ዝብል ነይሩ ማለት እዩ። ኣብዚ ባተሪ፣ ኣብዚ ሕጂ እውን ምልክት ዝገብረላ ዘለኹ፣ ኣብዛ ምልክት ዝገብረላ ዘለኹ፣ ኣብዚኣ ማለት እዩ። ኣብዚኣ እንታይ ንብል? ኣብኣ ንጥውቕ ማለት እዩ። ኣብኣ ምስ ጠወቕና ልክዕ ከምዚ ክመፀልና ማለት እዩ። ብዙሕ ነናቱ ትርጉም ኣለዎ፣ ብዙሕ ነናቱ ታሽሙ ኣለዎ። ንዓና ተድልየና ዘላ ግን ሕጂ፣ ንዓና ተድልየና ዘላ ግን ኣብዚኣ ምልክት ዝገብረላ ዘለኹ ሕጂ፣ ኣብዛ ምልክት ዝገብረላ ዘለኹ እዚኣ፣ ኣብዚኣ ምልክት ዝገብረላ ዘለኹ ባተሪ ፕሮቴክሽን ትብል ዘላ ኣብኣ ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና ልክዕ ከምዚ ክመፀልና ማለት እዩ። ምናልባት ኣብዚ ነናቱ ታሽሙ ኣለዎ። እዚ ቀዳም፣ እዚኣ ምልክት ኣብዚኣ 100 ክመልእ እንከሎ 100% ክመልእ ከም ዘሎ ማለት እዩ። እዚ ንባዕሉ እዚ ካልኣይ ኣለዎ። እዚኣ ሳልሰይቲ እውን ኣላ። እዚኣ ሰለስቲአን እዚአን ኣለዋ። እዚአን ሰለስቲአን ሕጂ ንዓና ተድልየና ዘላ ግን ሕጂ እንታይ እንተ ኢልኩምኒ፣ ኣብዛ ሳልሰይቲ እዚኣ፣ እዛ ሳልሰይቲ እዚኣ ማክሲማም ትብል ዘላ፣ ኣብዛ ማክሲማም ትብል ዘላ እንተ ኣስተውዒልና፣ ኣብዛ ማክሲማም ትብል ዘላ ክትመልእ እንከላ፣ ንኣብነት ለይቲ ክንድቅስ ከለና ዲና ዋላ ካብ ባተሪ እቲና ተኣልና፣ ባተሪ ናትና እንታይ ይኸውን? ይደክም እዩ ማለት እዩ። ስለዚ ካብ ከምኡ ግን እንታይ ንገብር? ንኣብነት ኣብዛ ማክሲማም ዘላ ኣብኣ ክሊክ ጌርና ዋላ ኣብ ቻርጅ ክንቕጣና። ሽዑ ኣብ 80 ምስ መፀት ማለት ፅቡቕ፣ ኣብ ቻርጅ ብትሓድር እኳ ቴሌፎን ፅቡቕ ኣይኮነትን፣ ግን ኣብ ዝኾነ ክንብል ከለና ግን 80 እንተ ደኣ ሽዑ 80 እንታ ሽሙ ምስ ኣበለት ማለት እዩ። 80 ምስ በለት እቲ ቻርጅ እንታይ ኣውቶማቲክ ባዕሉ እንታይ ይኸውን? ይጠፍእ ማለት እዩ። ኣይመልእን እዩ፣ ካብ 80 ይሓልፍን ማለት እዩ። ባዕሉ ኦፍ ይኸውን ይጠፍእ ማለት እዩ። ሽዑ ነቲ ባትሪ እንታይ ይገብሩን? ኣየዳኽሙን ማለት እዩ። ስለዚ ብዚኣ እውን ክንጥቀመላ ኣለና ማለት እዩ። ብዝተረፈ ናይ ሎም መዓልቲ ዝነበረት እዚኣ ትመስል ነይራ። ካልእ ምናልባት ኣብ ናይ ዝሓለፈ ዝነበረት ንእሽተይ ሓበሬታ ብዛዕባ ናይ ዋትሳፕ ኣውቶማቲካሊ ክጠፍእ ከም ዘለዎ ናብኡ ንእሽተይ ሓበሬታ ሂብና ነይርና። ንሎሚ እውን ንእሽተይ ንሳ ድግም ከብላ ማለት እዩ። ንሳሲ ንእሽተይ ከዓ ተወሳኺ መብርሂ ትደልያ እሞ ኣብኣ ንእሽተይ ክህበኩም ማለት እዩ። ልክዕ ከምቲ ብቐዳማይ ዝገበርናዮ ኣብ ዋትሳፕ ምስ ኣተና ማለት እዩ። ብቐዳማይ ኣተና ኣብዛ ቻት ትብል ዘላ፣ ኣብዛ፣ ሶሪ፣ ያ፣ ኣብዛ ቻት ትብል ዘላ ኣብኣ ኢና ኣቲና ነርና ብቐዳማይ ማለት እዩ። ኣብዛ ቻት ትብል ኣቲና ቀይርናያ ነርና፣ ኣብ ዝሓለፈ ቪድዮ ክትሪእዎ ትኽእሉ ኢኹም ማለት እዩ። ናይ ሎም መዓልቲ ግን ኣብ ምንታይ ክንኣቱ ኣለና? ኣብ ምንታይ ክንኣቱ ኣለና ማለት እዩ? ኣብዛ ስቶሬጅ ትብል ዘላ ወይ ዳታ ትብል ዘላ ኣብዚኣ ኣቲና እውን ክንቅይሮ ንኽእል ማለት እዩ። ኣብ ጋላሪ ናትና ኣብቲ ናይ ዋትሳፕ ክወርድ ከም ዘይብሉ ማለት እዩ። ክወርድ ከም ዘይብሉ ከዓኒ ኣብኣ ክሊክ ንገብር። ኣብኣ ክሊክ ምስ ገበርና ኣውቶማቲካሊ ሽዑ ናበይ ክሊክ፣ ናብዚ ምታሕት ዘላ when using mobile data ትብል ዘላ ኣብዘን ምልክት ዝገብረለን ዘለኹ ማለት እዩ። When connected እዚኣ ኣብዚኣ ኣብዚኣን ኣብ ሰለስቲአን ማለት እዩ። ኣብዚአን ክሊክ ጌርና ንኩሉ ቸክ ንገብሮ ማለት እዩ። ኣብዚኣ ክሊክ ተዛ ገይረ እዚ ክውላዕ የብሉ ማለት እዩ። እንተ ከምዚ ተወሊዑ ተልዩ ኦረዲ ይውላዕ፣ ይኣቱ ክወርድ እቲ ናትና ስእሊ ማለት እዩ። ነዚአን ግን እንታይ ንገብር ንሕና? ንድምሰን ማለት እዩ። ኦኬ ንብላ። ኣብዛ ካልኣይቲ ከ ልክዕ ከምኣ ጠዊቕና እዚአን ክጠፍኣ ኣለወን ኩለን ማለት እዩ። ክጠፍኣ ኣለወን እዚአን። እዚ ንባዕሉ ኸ ኣብዚኣ እውን ክጠፍኣ ኣለወን ማለት እዩ። ንሰለስቲአን ቸክ ንገብረን። ሽዑ ኣብታ ዘርአኹኩም ከዓ ናይ ቻት ከዓ ኣብኣ ከዓ እታ ዲኣክቲቭ ኦፍ ንገብራ ማለት እዩ። ዝተረፈ ናይ ሎም መዓልቲ እዚኣ ትመስል ነይራ። ተጠቂማትኩም ትከውን ከዓ ተስፋ ይገብር። ኣብ ዘለኹሞ ሰላም ጥዕና ተመነኹ። ከዓ ብካልእ ትሕዝቶ ካብ ዝመፀኩም ከዓ ሰላም ቀኒ። ብጣዕሚ የመስግን ግን ክሳብ እዛ ሰዓት እዚኣ ስለ ዝተከታተልኩም ማለት እዩ።